ኣብ እዋን ብረታዊ ተጋድሎ ህዝቢ ኤርትራ መሪር ውግኣት ዝተኻየደሉን ሰፋሕቲ መጥቃዕትታት መግዛእታዊ ስርዓት ኢትዮጵያ ዝፈሸለሉን ግንባር ሓልሓል ሓቒፍዎ ዘሎ ታሪኽ ክዕቀብን ንወለዶታት ከም ግብራዊ መወከሲ ከገልግልን ምእንቲ ንምጽጋኑ ዝጀምርዎ ስራሕ ብዝለዓለ ክቕጽልዎ ምዃኖም ነበርቲ መለብሶ ገሊጾም። እቲ ድፋዓት ምስ ምንዋሕ ዓመታት ዳርጋ ናብ ፍጹም ዕንወት ተዳሪጉ ምንባሩ ዝሓበሩ እቶም ነበርቲ፣ ምስ ኣባላት ህዝባዊ ሰራዊት ብምትሕብባር ድሮ ቀዳማይ ገጽ ናይቲ ናይ ምጽጋኑ መስርሕ ከም እተፈጸመ ብምጥቃስ፣ ንምሉእ ጽገና እቲ ስራሕ ክቕጽል መደብ ወጺኡ ይስርሓሉ ምህላዉ ኣብሪሆም። ኣመሓዳሪ ምምሕዳር ከባቢ መለብሶ ኣቶ መሓመድ ዓሊ ሳልሕ ንኤሪና ኣብ ዝሃቦ ሓበሬታ፣ ህዝቢ እቲ ከባቢ እቲ ረዚን ታሪኽን ቅያን ዝተሰርሓሉ ዕርድታት ህዝባዊ ሰራዊት ይዓኑ ምህላዉን ንምጽጋኑ ቆላሕታ ክግበርን ብቐጻሊ ክሓትት ምጽንሑ ጠቒሱ፣ እቲ ዕዮ ምስ ተጀመረ ብልዑል ውህደትን ሱታፌን ንምዕዋቱ ይጽዕት ከም ዘሎ ኣረዲኡ። ኣካያዲ ስራሕ እቲ ምምሕዳር ከባቢ ኣቶ ኢብራሂም ሓምድ ብወገኑ፣ ተራን ኣበርክቶን ዕርድታት ግንባር ሓልሓል ኣብ ምዕቃብ ህይወት ህዝብን ተጋዳላይን ከምኡውን ምሕምሻሽ ወራራት ጸላእን ብቐሊል ከም ዘይጥመት ብምሕባር፣ እቲ ዝተፈጸመ ቅያን ጅግንነትን ኣፋዊ ጥራይ ኮይኑ ከይተርፍ፣ ከም ሃገራዊ ቅርሲ ንዝመጽእ ወለዶታት ከም ግብራዊ መወከሲ ከገልግል ምእንቲ፣ ግቡእ ናይ ዕቃበ ክንክንን ንጥፈታት ክካየደሉ ከም ዝግባእ ኣገንዚቡ። ኣቶ ኣድም ዓሊ መሓመድን ኣቶ መሓመድ ሓምድን ብግዲኦም፣ እቲ ብልዑል ፍናን ክዓምዎ ዝብህጉ ዝነበሩ ምጽጋን ድፋዓት ህዝባዊ ሰራዊት ክካየድ መደብ ምስ ወጸ ኣዝዮም ከም እተሓጎሱ ብምግላጽ፣ ኣብ መጻኢ እውን ብንፋስን ክራማትን ክባላሾ ስለ ዝኽእል፣ ብመደብ ቀጻሊ ጽገናዊ ስራሓት ክካየደሉ ከም ዝግባእ ኣገንዚቦም። ነበርቲ እምባደርሆ ኣብ ከባቢ ዓዶም ዝርከብ ቀላጥ ጎቦታት ዛልዮምን ገሪቦምን ዝሓዝእዎ ከባቢ ጽቡቕ ሰጒሙ ድሮ ኣብኡ ዝበቖለ ሳዕሪ ዓጺዶም ጥሪቶም ክምግቡ ከም ዝበቕዑ ገሊጾም። ኣቶ ዘርጋብር መሓርን ኣቶ የማነ ተኸስተን ንኤሪና ኣብ ዝሃብዎ ሓበሬታ፣ ብዝተገብረሎም ምትብባዕ ሳላ ዘካየድዎ ንጥፈታት ምግራብን ምምዕባል ሕዛእትን እቲ መሬት ድሮ ብሳዕርን ገረብን ተሸፊኑ ካብ ምብሕጓግ ከም ዝተረጋግአን ቀለብ ጥሪቶም ከውሕሱ ከም ዝኸኣሉን ጠቒሶም፣ ካልኦት ከባቢታት ተመሳሳሊ ንጥፈታት ከካይዳ ኣዘኻኺሮም። እቲ ቦታ ሰኣን ኣፍልጦ ናብ ምድረ በዳ ተቐይሩ ምንባሩ ዝሓበሩ ኣነባበራ ዓዲ ኣቶ ሓጎስ ሃብቱን ኣቶ ተወልደ ብርሃን ተኪኤን፣ ብዝተዋህቦም ጎስጓሳት ኣገዳስነትን ጥቕምን ሕዛእቲ ብግቡእ ስለ ዝተረድኡ፣ ኣብዚ ግዜ እዚ መሬቶም ረጊኡ ከባቢኦም ናብ ሓምላይ ተቐይሩ ረብሓ ከም ዝረኸቡሉ ብምግላጽ፣ ተሪፉ ዘሎ ቦታታት ብተመሳሳሊ ኣገባብ ክሓዝእዎ ምዃኖም ኣብሪሆም። ኣመሓዳሪ ምምሕዳር ከባቢ እምባደርሆ ኣቶ ሃብተማርያም የማነ ብግድኡ፣ ንቕሓት ህዝቢ ብምብራኽ ቀላጥ ከባቢታት ንምግራብ ብዝወፀ መደብ መሰረት ጎቦታት ክዛለን ክግረብን ከም ዝጀመረ፣ ኣብዚ እዋን እዚ ተረኺቡ ዘሎ ውፅኢት ድማ ፍረ ውሁድ ጻዕሪ ከም ዝኾነ ብምምልካት፣ ነቲ ኣብ ትሕዛእቲ በቒሉ ዘሎ ሳዕሪ ዓጺዶም ብምኽዛን ኣብ እዋን ሓጋይ ጥሪቶም ክምግቡሉ ምዃኖም ኣረዲኦም። ሓረስቶት ምምሕዳር ከባቢ ባዳ ንኡስ ዞባ ገልዓሎ ኣብቲ ከባቢ ምስ ዝርከቡ ኣባላት ህዝባዊ ሰራዊት ብምትሕብባር መእለዪ ውሕጅ ራጋሊ ንምጽጋንን ሓምድን ማይን ንምዕቃብን ሓያል ማእታዊ ስራሕ የካይዱ ኣለዉ። ሓረስቶት ንኤሪና ኣብ ዝሃብዎ ሓበሬታ፣ እቲ መእለዪ ውሕጅ ኣብ ዝሓለፈ ዓመት ብዝወረደ ብርቱዕ ውሕጅ ብምስባሩ ማይ ኣብ ግራውቶም ብግቡእ ክኣቱ ከም ዘይከኣለ ብምጥቃስ፣ መዓልታዊ ኣስታት 300 ጉልበት ሰብ ብምውፋር ዛጊት ልዕሊ 300 ሜትሮ ዝንውሓቱ ጋብዮን ከም ዝሰርሑ ሓቢሮም። ተበግሶ ወሲዶም ብዓቕሞም ብዘካይድዎ ዘለዉ ወፈራ ግራውቶም ብኸፊል ክሰቲ ክኢሉ እኳ እንተሎ፣ ዘላቒ ፍታሕ ንኽርከብ ምምሕዳር ዞባን ሚኒስትሪ ሕርሻን ክብደቱ ተገንዚቦም ናይ ማሽነሪ ደገፍ ክገብሩሎም ኣዘኻኺሮም። ኣቶ መሓመድ ኣሕመድ፣ ኣቶ ኣሕመድ ዑስማንን ኣቶ እስማዒል ዓልን ኣብ ዝሃብዎ ርእይቶ፣ እቲ መእለዪ ውሕጅ ኣቐዲሙ ምስ ተሰብረ ብግቡእ ስለ ዘይተጸገነ ኣብ ሓጺር እዋን ከም ዝፈረሰ፣ ብሰንኩ ድማ እቶታውነቶም ከም ዝነከየ ብምሕባር፣ ብኣጋ ክጽገን ዘቕረብዎ ሕቶ መልሲ ብዘይምርካቡ፣ ተበግሶ ወሲዶም ክጽግንዎ ከም ዝጀመሩን ማይ ብመጠኑ ኣብ ግራውቶም ከም ዝኣተወን ኣብሪሆም። ሓላፊ ቁጠባዊ ልምዓት ንኡስ ዞባ ገልዓሎ ኣቶ የሓይሽ ገብረስላሴ ነዚ ኣመልኪቱ ኣብ ዝሃቦ ሓበሬታ፣ ውሕስነት መግቢ ንምርግጋጽን ሓምድን ማይን ንምዕቃብን ነበርቲ ብሓፈሻ፣ ሓረስቶት ድማ ብፍላይ ኣብ ሓያል ማእታዊ ስራሕ ተጸሚዶም ምህላዎም ብምጥቃስ፣ እቲ መእለዪ ውሕጅ ብግቡእ ምስ ዝጽገን ልዕሊ 1200 ሄክታር ከልምዕ ከም ዝኽእል ኣነጺሩ። ብሰንኪ ጉድለት ኣብ ኣጠቓቕማ ብምብልሻው ኣገልግሎት ኣቋሪጹ ዘሎ ኣብ ምምሕዳር ከባቢ ፎሊና ንኡስ ዞባ ሞልቂ ዝርከብ ፕሮጀክት ጽሩይ ዝስተ ማይ ጽገና ክግበረሉ ነበርቲ ጸዊዖም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ኣብ ከባቢኦም ዝተዋደደ ትካላት ማሕበራዊ ኣገልግሎት ኣብ መነባብሮኦም ርኡይ ለውጢ ከም ዘምጽአ ብምምልካት፣ ማይ ንምርካብ ነዊሕ ይጓዓዙ ስለ ዘለዉ፣ እታ ካብ ትበላሾ ኣስታት ሓደ ዓመት ኣቑጺራ ዘላ ነቑጣ ምዕዳል ጽሩይ ዝስተ ማይ ብቕልጡፍ ክትጽገን ኣዘኻኺሮም። ካብ ነበርቲ ወይዘሮ ለታይ ምስግናን ኣቶ በርሀ ገብረሂወትን ብሰንኪ ትሑት ክንክንን ምሕደራን እቲ ዝተዋደደሎም ፕሮጀክት ብምብልሻው ኣደዳ ሃልክን ማይ ወለድ ሕማማትን ኮይኖም ከም ዘለዉ ብምጥቃስ፣ ሽግሮም ንምፍታሕ ኣብ ዝካየድ ጻዕሪ ካብኣቶም ዝሕተት ከማልኡ ቅሩባት ምዃኖም ኣረጋጊጾም። ኣመሓዳሪ ምምሕዳር ከባቢ ፎሊና ኣቶ ኣበዶም ገዛኢ ብወገኑ፣ ኣብቲ ከባቢ ሳላ ዝተሃንጹ ትካላት ማሕበራዊ ኣገልግሎት ህዝቢ ርጉእ ህይወት ክመርሕ ከም ዝበቕዐ ብምምልካት፣ ምብልሻው ፕሮጀክት ጽሩይ ዝስተ ማይ ናይቲ ዓዲ ንመነባብሮ እቶም ዜጋታት ብኣሉታ ይጸልዎ ብምህላው ቅልጡፍ ፍታሕ ክግበረሉ ኣዘኻኺሩ።